ባዕዳውያን ነጺግካ ብድሁ ብምባል ንጉዳይ ሃገርካ ድሕር ከይበልካ ጌና መገሸካ በጃ ህዝቢ ኮይንካ መሬት ቃልሲ መንእሰይ ሓድሽ ወለዶ መንእሰይ ወኸራ ዳንኬራ ገዛኢ ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርሱን ስምዒት ባዕዳውያን ነጺግካ ብድሁ ብምባል ንጉዳይ ሃገርካ ድሕር ከይበልካ ጌና መገሸካ በጃ ህዝቢ ኮይንካ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ናይ ሎሚ ትሕዝቶና ኣብ ዝሓለፈ ግዜ ናይ ዘቕረብናልኩም ቃለ መሕትት ምስ ሓደ ካብቶም ብንእሽቶኦም ናብ ገድሊ ዝወፈሩ እሞ ናጽነት ዘምጽኡ ተጋደልቲ፣ ምስ ሓደ ካብኣቶም ዘካየድናዮ ቃለ መሕትት እዩ ክኸውን። እዚ ተጋዳላይ እዚ ተኸስተ ኣባይ ወዲ ኣባይ እዩ ዝበሃል። ኣብ ዝሓለፈ ኣብ ዘካየድናዮ ቃለ መጠይቕ ብዛዕባ ኣተዓባብይኡን ኣብ ፈለማ ናብ ገድሊ ምስላፉ ዝነበረ ኩነታትን ተሪኽልና ነይሩ እዩ። ሎሚ ድማ ካልኣይ ክፋሉ ሒዝናልኩም ቀሪብና ኣለና። ሸርን ላይክን ሳብስክራይብን ኣይትረስዑ። በሉ ንኺድ ናብቲ ቃለ መሕትት። ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርሱን ስምዒት ባዕዳውያን ነጺግካ ብድሁ ብምባል ንጉዳይ ሃገርካ ድሕር ከይበልካ ጌና መገሸካ በጃ ህዝቢ ኮይንካ መሬት ቃልሲ መንእሰይ ሓድሽ ወለዶ መንእሰይ ወኸራ ዳንኬራ ገዛኢ ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርሱን ስምዒት ባዕዳውያን ነጺግካ ብድሁ ብምባል ንጉዳይ ሃገርካ ድሕር ከይበልካ ጌና መገሸካ በጃ ህዝቢ ኮይንካ። እስከ ካብታ እንዳ 58 ዝኣተኻ ናይ ቀረባ ሓለፍትኻ ናይ ርሑቕ ሓለፍትኻ ኣለዉ ስጋዕ በራጊድ እውን ስለ ዝነበረ ድሓር ክፍለ ሰራዊት ኮይኑ። እወ። እስከ ንገረኒ። መራሕቲ ሓይሊ ነበሩ። ካብቲ መራሕ መስርዕኻ ትሒዝካ። መራሕ መስርዐይ ሕማቕ ኣጋጣሚ ኮይኑ እታ መጀመርያ ከቲትና ምስ ኣተና ቅድሚ ሻድሻይ ወራር ቆጋይ ዝበሃል ቦታ መጥቃዕቲ ከድና ነርና። ካብ እዚ ንናቕፋ ክትከይድ ከለኻ ሩባ ሕዳ ሒዝካ እንዳኸድካ ንየማን ዘሎ ቦታ ሮረት እዩ ዝበሃል። በዓል በያን በዓል ገለ ዝበሃል ጎቦታት ኣለዋ። ኣብ ሮረት ኮንካ ከዓኒ ምስ ደየብካ ንጎልጎል ናሮ ኢኻ ትሕሉ። ጎልጎል ናሮ እዚ ሕጂ ቃምጨዋ ዝበሃል ከተማ ኮይኑ ዘሎ፣ ኣብኡ ቅድሚ ምብጻሕኻ ምሸታይ ዝበሃል ኣሎ። ቃቡን ጓልቆብን ገለ ዝብሎን ኮረቢት ኣለዋ። ኣብኡ በብሪጋ ኢኻ ሓለዋ ትኸይድ። ሕጂ ሓይልና ኣጋጣሚ ናብኡ ወሪድ ንወርድ ማለት እዩ። ካብ ሮረት ካብኡ ተሳሒብና መጺና ሽዑ ቦጠሎኒ ሓደ ካብኡ ተበጊስና ቆጋይ እዚ መንጎ ኣፍዓበትን ከረንን ዘሎ ኣብኡ መጥቃዕቲ ጌርና። ኣብኡ መጥቃዕቲ ጌርና ናተይ መራሒ መስርዐይ ሽዑ ክብረኣብ ሃይለ ምክትሉ ከዓኒ ወዲ ፋዱል ንብሎ ነይሩ። እዚኦም እዮም ነይሮም። ኣብኣ ምስ ኣተና እታ ኲናት ሃንደበት ስለ ዝኣተናየን ጸላኢ ቀላል እያ ነይራ። ጽቡቕ ተዓዊትናላ። ኣብታ መወዳእታ ግን ክከራኸራና ፈቲነን። ኤፍዋን ኣብኣ ስዋእ፣ ክሳዱ ተሃሪሙ ኣብኣ ስዋእ። ኤፍዋን ነቢያት ጭልፋ ንብላ ነበርና። ወዲ ፋዱል ሓንቲ ከዓ ካብ እንዳ ዜና እትምደበህና ነይራ፣ ከቲታ ድመፀት ከምዚ ከማና ማለት እዩ። ወይኒ ንብላ። ኣርባዕቲኦም ካብ ጋንታና ሰዊኦም። ዝገርመካ ሽዑ ንኣርባዕቲኦም ሲ ፀዊዑ መራሒ ጋንታይ ወዲ መንግስቱን ማኦን እዮም ነይሮም። ወዲ መንግስቱ ፀዊዑ ንዓይን ንጆን ዓሊ፣ ዓሊ ጆን ንብሎን ኣሎ፣ ሕጂ ኣባል ፖሊስ ነይሩ፣ ሕጂ ኮፍ ኢሉ ኣሎ። ንኣርባዕቲኦም ቅበርዎም ኢሉና። ኣርባዕቲኦም ኣብቲ ኸናለ ናይ ጸላእ ነበረ። ኣብኡ ኣእማን ጌርና ደብዲብና። ሃንደበት ካብኡ ያላ ተበገሱ ኣንሰሓቡ ተባሂሉ። ክንደይ ሰባት ቀቢርኩሞም ነዞም ኣርባዕተ? ኣርባዕቲኦም። ኣርባዕቲኦም ሲ ኣብ ሓንቲ ጌርናዮም ማለት እዩ። ክንደይ ሰባት ኢኹም እቶም ቀበርቲ? ክልተ? ኣነ ክልተ ሰብ። ኣነን ጆን፣ እዚ ዝብለካ ዘለኹ ዓሊ ጆንን። ካብኡ ድጎየና ንናቕፋ ክነርክብ፣ እታ ዓንተወይ ዝበልካዮ ግን ታዕሊም ገለስ ምጠቐመካ ጠቅም ትብሎ ዘለኻ ሲ፣ ሽዑ ኣነ እግረይ ምኽኣል ስኢነ። እቲ እግረይ ማይ ሚዕጉ፣ ሓደ ናይቲ ጉዕዞ ነዊሕ ስለ ዝነበረ፣ እንደገና ኣብ ሑጻ ክትኣቱ ከለኻ ማይ እንተረኺብካ ኣብ መንጎ እግርኻ ይኣቱ እሞ ፈጫቕጫቕ ኢሉ፣ ድሓር ባንዶጅ ሂብኒ ዶክተር ሃይለ ንብሎ፣ ባንዶጅ ጌርካ ጠምጥሞ ኢልኒ፣ ከም ካልሲ ተጠቒመሉ ማለት እዩ። ክልቲኡ እግረይ ባንዶጅ ገይረ፣ በቃ ጉያ እዩ ነይሩ። ካብኡ ዝጎየና ኢና ኣብዚ መሽሙ በፂሕና። ኣብ መገዲ መኪና ተቐቢለና ናብቲ እንዳ 77 ቦታ ድዩ ገለ። ዝገርመካ ሽዑስ ባህሊ ከርእዩ ፀኒሖም ናቶም እንዳ 77 ገለ። ፀላኢ ናቕፋ ክኣቱ ቀሪቡ ኣሎ። እምቧ። ሕጂ ምስ በፃሕና ከም ሰብ ናብኡ ጠጠው መጠው ኢልና ሓደ ጊታር ሒዙ ዝፃወት ብለካ ገመለ ገለመለ ትብል ደርፊ። ሕጂ ብቲ ኩናት ፀኒሕካ፣ እዚ ኩሉ መገዲ ፀኒሕካስ ሃንደበት ኣብቲ ደርፊ ዘለዎ ቦታ ኣቲና። ከይተወደአ እስታ ማኪና መፅአን ፅዒነን ኣብዛ ገምገም ኣየርፖርት ትብፃሕና ናይ ናቕፋ። ንዓኹም ዋላ ንዕኦም? እ? ንኩላትኩም? ንዓና። እሶም ደኣ ቦታኦም እንዲ፣ እሶም ደኣ እቶም ባህሊ ዝርኢ ዘለዉ፣ እሶም ቦታኦም እዩ። ብቅድሚት ድፋዖም ብቅድሚኦም እዩ ዘሎ። ንሕና ብድሕሪኦም ኢና መፂና እዮም ዘለና። ካብኣ ሽዑ ናብዛ ዝብለካ ኣቶ ሕጂ ኩሉ እቲ ኣባል ናይ ቦጠሎና እንታይ ይብል ነይሩ? ኣብቲ ሩባ ማኦ ሲ ናይ ዝኸድናዮ ኩነታት ኣብኡስ ብዕራይ ሓሪዶም ስዋ ገይሮም ሲ ዮሲና ኮን እዮም እምበር ገለ ዝብል ግምት ነይርዎ። ተረኣኻስ ኣብቲ ዕንጨቲ ዝወፍሩሉስ ፀላእ በፂሕዎ። ግመ ኸኣ ነይሩ። ሕጂ ኸነዕርፍ ገለ እንዳተፀበና ከለና ያላ ደይቡ ናብቲ ጎቦ ብልና። ተደየብካስ ወዲ እሙና ተወጊኡ ይምለስ። ወዲ እሙና ንብሎ መራሕ መስርዕ ነይሩ። ሕጂ መንደፈር ኣሎ። ተኹሲ ንሰምዕ። ተረኣኻስ ጓል መንገሻ ኸኣ ኢዳ ሒዛ ትመፅእ። ዘውዲ ገረዝግሄር መንገሻ ንብል ኣላ። እሳ ኸኣ ኢዳ ተሃሪማ ትመፅእ። ዋ፣ ብየን ዳ ሕጂ ንሕና ይንፈልጦ ኢና፣ ሓደሽቲ ኢና። እቶም ተጋደልቲ ግን፣ ዋ፣ ብየን ገይሩ ይመፅእ እዚ ፀላኢ ኢሎም ግረሙ ማለት እዩ። ተረኣኻስ ግመ ክፍት ኣቢሉ ነቲ ቦታ ተረኣኻስ ሓሰኽሰኽ ዝብል ማእለያ ደይብሉ ሰራዊት። እቲ ጎልጎል ናሮ ማዕለያ ደይብለን ማካይን። ከላስ ዲቕ ዝበለ ኩናት ኮይኑ። ካብኣ እያ ትጅምር ማለት እዩ። ሕጂ ዓሚቕ ወሪድና ነርና፣ ዳሕራይ ግን ካብኡ እውን ከኽብበና ገለ ምስ ጀመረ ኣብታ ዝባን ዝረኣኻያ ኣብኣ ተመሊስና፣ ኣብኣ ነይራ እታ ቀንዲ ክርክር ማለት እዩ። እዚ ሕጂ መዓስ እዩ? ሽዑ ዕለት 17 እያ መስለኒ። ዕለት 17 ናይ ኢና 82 ናቕፋ እዩ። መፂና። ናይ 82። እዋ፣ እዋ፣ መጋቢት፣ እዚ የካቲት ማለት እዩ። ኣብኣ ሕጂ እታ ዝበርትዐት ተጋጥም ሸዓ ድያ ተጋጥም ደላ ዋላ ቀንየ? እንታይ? እታ ናይ ታባ ውፍያት። ሽዑ እኳ ታባ ውፍያት ተባሂላ። እታ ኣሃዱ ሲ ብምልእታ እታ ተሪፋ ነበረት፣ ኣብኣ ሰውያ። ኣብኣ ሰውያ፣ ኣብኣ ተወጊኣ ማለት እዩ። ድሕሪ ክንደይ ናይ መዓልቲ ናይቲ ምጅማር ናይ ትውግእ ማለት እዩ? ናይ ውግእ። ናይቲ ሻድሻይ ወራር። ኣባኹም ጀመረሉ ድሓን? ሻድሻይ ወራር ንሕና ኢና ጀሚርና ኣብኡ። ምክንያቱ ፀላኢ ክሳዕ ኣብኡ እንዳተጠራጠረ እዩ ዝሕልሕል ኢሉ ፀኒሑ እምበር፣ ትኽ ኢሉ ደይቡ ነይሩ ብሓይሊ ተኣሲሙ ተኾነ ኣነ ሕጂ ከም ዝመስለኒ ናቕፋ ማእተዋ ኮይኑ ይስማዓኒ። ስለምንታይ ኣብኡ ግን እቲ ቦታታት ነዊሕ ስለ ዝመፀ ካብ ኣፍዓበት ብጎልጎል ናሮ ተጠውዩ ብትክሰ ደይቡ ገለ ድብያ እውን ዝፅበ ነይሩ ኸውን። ንኸፅንዕ ገለ ግዜ ወሲዱ መስለኒ። ሕጂ እቶም መጋቦ ከዓ ኣብኡ ኮይኖም እትኩሱ ፀኒሖም ከምቲ ዝሰማዕናያ ዳሕራይ ዕንጨቲ ከዓ ኣሪሎም ምስ ከዱ ድዮም ገለ ፀላኢ መፅእ ኣሎ ምስ ተባህሉ ድዮም ተዋዳዲቦም መጋቦ ዝነበሩ ብኡ ተፋናቲቶም ክትኩሱ ጀሚሮም ሲ ጠጠው መጠው ኣቢሎሞ ንፀላኢ ክሳብ ንሕና ንመፅእ ማለት እዩ። ሕጂ ንሕና ምስ መፃና ግን በቃ ዓዲል እንታይ ሽሞ ኮይኑ ተኹሲ ኮይኑ። ኣይመለስካለይን። ምናልባት ናብቲ ካልእ ስምዒት ስለ ዝኣተና ኣብቶም መራሕቲ መሳርዕኻ ስጋዕ ላዕሊ እስከ ንገረኒ። እንዳ 58 ሕጂ ሽዑ ዝነበሩ ማለትካ ዲኻ ወላ ሽዑ ክሳብ መወዳእታ? ሽዑ ዝነበሩ ዳሕር ከዓ ተተቐይሮም ከዓ ትነግረኒ። ሽዑ ግን ዝነበሩ ዝብለካ ዘለኹ፣ እታ ናይ መጀመርያ መራሒ መስርዐይ ዝነበረ ብጣዕሚ ፅቡቕ ዝሕንቅቐኒ ጀሚሩ ዝነበረ ክብረ ኣብ ሃይለ ንብሎ F1 ኣብታ ቀዳመይቲ ኮይና ተሰዊኡ፣ ምክትሉ ኣብኣ ተሰዊኡ። ብድሕሪኡ ኣብ ትክሰ ዝበዝሐ መራሒ መስርዐይ ኮይኑ ደገልገለኒ እዚ ቃል ኣብ ገብረ ንጉስ ንብሎ እዩ። ኣብ በዓል ሓሙኽሽቲ ከለና ማለት እዩ። መራሕቲ ጋንታይ ክሳብ ሽዑ እሶም እዮም ተወጊኦም ከይዶም ነይሮም፣ ዝተመልሱ ወዲ መንግስቱን ማኦን እዮም ማለት እዩ። ብድሕሪኡ ሰላሕታ ምስ ምልክት ስለ ዝተምሃርኩ ምስ መራሕቲ ሓይሊ፣ ምስ መራሕቲ በጠሎኒ እዩ ርክበይ ማለት እዩ። መራሕቲ ሓይለይ ከዓ ከም ዝበልኩኻ ገብራይ ፍስሓን ነጋ ፍስሃየን ነይሮም። ብድሕሪኡ እንዳ በጠሎኒ ከይደ ሳርጎንን ሓመድ እስማዒልን ነይሮም። ኣነ ምስ ሳርጎን እየ ነይረ እቲ ርክበይ። ካብኡ ተኽሊጥ ኮይኑ ምቅያር ኮይኑ እንደገና ድሕሪ ተኽሊጥ ከዓ፣ ድሕሪኡ እምበር መፂኦም ነይሮም ናይ ሳርጎን ኩነታ። ሓመድ እስማዒል ድሕሪ ተሰነይ ምስ ተሃርመ፣ ወዲ ካሕሳይን ቸብቸብን መፂኦምና ነይሮም። ፀሃይ ካሕሳይ እዚ ጀነራል ዘሎ ሕጂ። ካልእ ብድሕሪኡ በቃ እቶም ሓለፍቲ ዝነበሩ ሲ ተኽሊጥ ምስ ገበርና 84 ምቋም ክፍለ ሰራዊታት እዩ ኮይኑ። ምቋም ክፍለ ሰራዊታት ምስ ኮነ ኣነ ኣብ ሓይሊ 22 ተመዲበ እንደገና። ኣብኡ ከዓ፣ ወዲ ጎይታኦም ንብሎ ሕጂ ቁርብ ፍርቂ ፓራላይዝ ዓይነት ሰንኪሉ ዘሎ ተኪኤ ወዲ ተኪኤ ንብሎ ከዓ ኣብርሃም ተኪኤ ዝበሃል ከዓ መራሕቲ ሓይሊ ምስኦም ነይረ ማለት እዩ። ካብኡ እንደገና ተቐይረ ከዓ ወዲ ሃለቃ ዝበሃል ከዓ እንዳ ሰለስተ መስኮት ከዓ ወዲ ሃለቃ ንብሎ ብርሃነ ስምኦን ንብሎ ከዓ መራሒ ሓይሊ ኮይኑ ማለት እዩ። ከምኡ ኢሉ ዳሕራይ እዚ ኩነታት ናይ በዓል ባሕሪ ነጋሽ ናይ ገለ ናይ ገለ ኣጋጢሙ። ኩሉ ግዜ ኣብዚ ግን ኣብዚ ዳሕረዋይ ኦፕሬተር ኮንካ ኢኻ ትቕፅል እወ፣ ጌርካ። ግን ኣብቲ ሓይልታት እየ፣ ኣብቲ ሰራዊት እየ። ሓይልታት እየ። እወ፣ እወ። መራሕቲ በራጊድኩም በዓል መን ነይሮም? መራሕቲ ብርጌድና እቲ መጀመርያ ወዲ ፍራንሳ ምስ ቻይና እንዲዮም ነይሮም። ዝገርመካ ሽዑስ ልዕሊ መራሕቲ ቦጠሎና ከማን ንፈልጦ ነገር ኣይነበረን። ሓደ ግዜ ሲ ክዕለካ ክሳብ ክንደይ ካብቲ ኣሃዱ ከም ዘይነበርና፣ ክሳብ ክንደይ ሓደሽቲ ከም ዝነበርና ሲ፣ ንምግብና ካብ ሓሙኽሽቲ ዝተላኢኸ ሲ ንምግብና ነግራዕ ኸይ ነይሩ፣ ኣግራዕ ነይሩ ምግብናና። እዚ ሕጂ ዓንቀር ጸሊም ገለ ዝብልዎ ሕልፍ ኢልካ ኣብኡ ነይሩ እቲ ምግብና። ናብኡ እንዳኸድኩስ ኣብ ሩባ ወዲ ፍላንሳ ረኸበኒ። ሕጂ ፍታ ልዕሊ ጸጋምና ዘላ ብርኽ ዝበለት ቦታ ኸዓ መራሕቲ ቦጠሎኒ ወዲ ፍሩጅን ተስፋ ኣለም በርሀን ዝበሃልካ መራሕቲ ቦጠሎና እዮም። ሕጂ ወዲ ፍላንሳ ኣብቲ ሩባ ንዓስ ክማንጆስ ገለ ብለኒ፣ ኣቤት ኬድካ ንወዲ ፍሩጅ ወይ ንወዲ በርሀ ጸዋዕለ ይብለኒ። ኣነ ከዓ መገዲ ኢለ ቀረባ እያ። ኪድ ኢለ ሰላማት ኢለዮም፣ ክልቲኦም ጸኒሖም ብጋጣሚ። ሕጅስ ክሳብ ክንደይ ፍልልይ ነይርና። ኣብ ክንዲ ወይ ሓደ ሓላፊ ጽዋዕኩም ኣሎ ወይ ሓደ ተጋዳላይ ይጽዋዕኩም ኣሎ ክንዲ ዝብሎስ ሓደ ሰብኣይ ይጽዋዕካ ኣሎ ኢለ ንወዲ ፍሩጅ። ዋ፣ እሱ ከዓ ሰብኣይ ተበልኮስ ገባር ገለ እዩ ዝጸቢ ነይሩ። ዋ፣ እስከ ጽናሕ፣ እንታዋይ ሰብኣይ ደኣ ናብ ዝመጽእ ገለ ኢሉ ውፅእ ተበለስ ኣብቲ ማዕዶ ሪኦኒ ወዲ ፍላንሳ። ጽናሕ ኣይትኸይድ ኢለኒ። ሕረ ኢለ ሒዝኒ ኸይድ ማለት እዩ። ሰላም ብሎ። ኣይ ሓደ ሰብኣይ ምስ በለኒ ሲ ካብዞም ገባር መሲሉኒ። ካልእ መሲሉኒ ገለ ኢልዎ ማለት እዩ። ዋ፣ ንዓይ ትፈልጠንን ኢልና ኣይፈልጠካን ኢለዮ። ንኢሳያስ ፍላንሳ። ንወዲ ፍላንሳ ዋ። ሕጂ እዚ መራሕ ብርጌድካ እዩ ወዲ ፍላንሳ በሃል ኢልኒ። ሓንቲ መዓልቲ ርእዮ። እሳ ኸማን ርእዮ ክብል ኣይክእልን እየ። በቃ እቲ ቻይና ኤፋኒና እቲ መጀመርያ ምስ ተወዛዕና ኣብኣ ነይሩ እምበር እዚ ክብሎ ኣይክእልን እየ ነይረ። እንድሕር ሕጂ በል ፍለጦ እዚ መራሕ ብርጌድካ እዩ ገለመለ። ናይ እንዳ እንዲኻ ኣየነይቲ ሓይሊ ኣለኻ ገለመለ ኢሉኒ ሽዑ። ከምዚ ኢለ ከምዚ ኢለ ኣበይ ኣለኻ ሕጂ? ሓሙኽሽቲ ኣለኹ ኢለዮ። በቃ ኣነ ጉዕዘይ ቀጺለ። ሽዑ ግን መሳዕ ገይሮምኒ ማለት እዩ። ብድሕሪኡ ተራኸብኩም ዶ? ብድሕሪኡ? ኣይተራኸብናን። እሱ ብሰላሕታ ተሰዊኡ እንዲ ወዲ ፍላንሳ ኣብቲ ከባቢ ባሕሪ ትበሃል ቦታ ምሻላ ኣብኡ ተሰዊኡ፣ ብዚ ናይ ሓልሓል ኣብኡ ተሰዊኡ። ንሕና እኳ ሽዑ ቀልጢፍና ኣይፈለጥናን፣ ድሓር ኢና ሰሚዕና። እቲ ወረ ግን ስለ ዘይሕባእ እምበር ምስጢር ኮይኑ ነይሩ ሽዑ። ግን ዳሕራይ ሰሚዕና ማለት እዩ። ንሕና ኣብ ቅድሚት ኢና ነርና ኣብተን ሓይልታት። ዳሕራይ በዓል ገብራይ ፍስሓ ገለ ኩሎም ነናቶም ዝኽርታት ኣለዎም። በዓል ገብራይ ፍስሓ ሕጂ መራሕቲ ሓይሊ ገለ ካብ መራሕቲ ሓይሊ ምባልስ ኣቦታት ናይቲ ሓይሊ ምባል ይሕሸካ። ምሽ ኣለካ ዝነበረ ስምዒቶም ገለ መለ ሓደ ንኽስውኡ ጥራይ እዮም ቅድሜኻ ቅድሚ ሰብ ክሓልፉ ጥራይ እዮም ዝደልዩ ነይሮም። ካልእ ብቐሊል ሕጎሱ ብቐሊል ከዓኒ ታሽሙ ኾኑ። ኣታ ወዲ ሓንሳእ እጻረፍ ሓንሳእ ገለብቲ ኩነታት ወዲ ሸቃብ ሽቃቅብቶ ብሊቓት በርቂ ትቕተልካ ሓንሳእ እራገም ሓንሳእ ካብ ሕጉስ ነገር ምስ ረኣኻ እሰይ ዞም ደቂ ኤረይ እልልልልልል ይብላ መንጎ ገለ። ሕጂ ኣነ እቲ ክሳይ ክሪኦ ከለኹ በዓል ገብራይ ፍስሓስ ኣቦታት እዮም ነይሮም ናይቲ ገድሊ። ገብራይ ፍስሓ እውን 84 ዳሕራይ ተሰዊኡ ማለት እዩ። እታ ናይ ሳርጎን ኩነታት ገለ ኢላ ንዕለላ ኣብኣ ተሰዊኡ። ብድሕሪኡ በዓል ወዲ ጽገ ነይሮም፣ በዓል ወዲ ከፈላ ነይሮም። እዚ ሕጂ ዓሰብ ዘለዎ ጽገ እኳስ ኣብ ሮራ መንሳዕ ተሰዊኡ ኣብ ስእሊ እውን ኣሎ እዚኣ። ዳሕራይ 89 ምስ ኮነ እዚ ድሕሪ መውጋእቲ ከቢድ መውጋእቲ ኣጋጢሙ ነይሩ ናይ ሮራ መንሳዕ። ብድሕሪኡ ግን ኣብቲ እንዳቦጠለኒ ዳሕራይ ኣብቲ ከምኡ ኢልናስ መቸም ብዙሕ እቲ ታሪኽ። ክንደይ ዝኸውን ውግኣት ኣቲኻ ኣለኻ? ትቆጽሮ ትኽእል ዶ? ዋ፣ ከመይ ጌርካ ትቆጽሮ ደኣ እሞ ካብ ሽዑ ክሳዕ ኣስመራ በሎ ብሓጺሩ ሲ ኣነ ኣዕረፍካን። ክፍለ ሰራዊት 96 ሲ ኣጋጣሚ ኮይኑስ ተንደዕረፍናለን ብዘይ ኩናት ሓሊፍናየን ንብለን። እዚ ኸማን እቲ ብዘይ ኩናት ዝብለካ ዘለኹ እዚ ናይ ስለያ ገለምለ ኣብ ግምት ከየእተኻ ማለት እዩ። መቸም ዝበዝሐ እዋን ተኹሲ ደይብሉ ኣይትሓድርን እንዲኻ፣ ግን ናይ ማዕዶ ተኹሲ ኩናት ኣይትብሎን ኢኻ። ግን ስለያ ከይዶም ስለያ ገጋጠሙ ገለ ንዕኡ ኣብ ግምት ከየእተኻ 86 ክሳብ 87 ተን ናይ ሰላም ግዜ ዝነበራ ኮይኑ ይስምዓኒ። ሽዑ ባህሊ ዶ ስፖርት ዶ ዝምድና ዘለዎ መርዓ ዶ ገለ ዶ ገለ ከምኡ እዩ ነይሩ። እዚአን እየን ተን ደሓን ዝነበረ ዓመታት ድብለን ክልቲአን 86 87 እምበር ተኣሃዱ ኣብዚ ግዜ እዚ ዕሪፉ ክትብሎ ኣይትኽእልን ኢኻ። ኩሉ ግዜ ውግእ እዩ ነይሩ። ክሳብ ባህሊ ትገብር፣ ኣብ ባህልታት ትነጥፍ፣ ኣብ ስፖርት ትነጥፍ ገለ ናይ ባህሊ ከዓ ብዙሕ መስሓቓት ኣለዉ። ካብ ኦፕሬተር ናብ ባህሊ ወፂኻ ዲኻ ደሓር ዶ ብርእሲኡ? ኖ፣ እንታይ ድዩ መሲልካ? ባህሊ ዝብለካ እኳ ቀዋሚ ኮፍ ኣይትብልን ኢኻ። ግን ኣብ ሜዳ ከመይ ነይሩ? ሓደ ሓደ ጉንበት ኣሎ፣ መዓልቲ ሸቃሎ ዝበሃል፣ ሓደ መስከረም ኣሎ፣ ብምስራት ብረታዊ ቃልሲ ዝበሃል፣ ሓደ ከዓ 8 መጋቢት ኣሎ። ሕጂ ኣብዚአን ነፍሲ ወከፍ ኣሃዱ እተን ቦጠሎንታት ውድድር እየን ዝገብራ። ናይ እንዳ ክስቶ ባህሊ ክፅብቕ፣ ናይ እንዳ ክስቶ ከምዚ። ሕጂ ኣብኡ ዝተደርፈ ደርፍታት ክሳብ ሕጂ ፅቡቕ ድኸይድ ደርፍታት ኣሎ። ገሊኡ ተደጊሙ ገለ መለ። ንሕና ከዓ ኣብኡ ንነጥፍ ነርና። ሕጂ ባህሊ ናይ 8 መጋቢት ክትዳሎ ከለኻ እቶም ናይ ባህሊ ክእለት ኣለኩም ገለ ትበሃል፣ ክራር ዝወቅዕ ድዩ፣ ግጥሚ ትገብር ድዩ፣ ዝደርፍ ድዩ፣ ትዋፅኦ ገለ ማለት እዩ ሽዑ። ትዋሳእ፣ እ? ተዋፂኦኹም ኢኹም ተዳልዉ ማለት እዩ። ተዋፂና ወርሒ ዝኸውን ኣብቲ ሩባ ትቕኒ ማለት እዩ። ሕጂ ናይ ባህሊ ምፂኻ ፅቡቕ ኣዘኪርካኒ። ኣብቲ ባህሊ ሓደ ግዜ ሲ ሓደ ነርና፣ ፀጋይ ሕያ ንብሎ። ሕጂ እቲ ወዲ፣ ዝምባለ ነይርዎ፣ ከምዚ ናይ ዋጣ ገለ ከምኡታት እዩ፣ ኣውሎ ይኽእል ገለ መለ እዩ። ፅቡቕ ባህርያቱ ክጫረቕ መዓት እዩ፣ ግን ሓንቲ ደስ ዘይትብሎ ዘረባ ነይራ። እንድሕር ደኣ ፈሲኻ ገለ ተልካዮ፣ በቃ ክቐትለካ ይደሊ፣ ከምዛ መዓኮር ዘይብሉ፣ ኸላስ ክቐትለካ ይደሊ፣ ይሓርቕ ገለ መለ። ሕጂ ካብተን ሓይልታት ተዋፂና ስለ ዝኾነ እቲ ንገብሮ ባህሊ፣ ክንምሳሕ ከለናስ ኣጋጣሚ ኣብታ መኣዲ ዝነበርና ናይተን ክልተ ሓይሊ ኢና። ክልተ ኣባላት ግን ደቂ ሓይሊ ነይሮም፣ ክልቲኦም ማለት እዩ። ሕጂ 10 ኢና እቶም ኣባላት፣ እቶም ኣብ መኣዲ ዘለና። ሕጂ ሓንቲ፣ ንግስቲ ወልደ ማርያም ንብላ፣ ሕጂ እኳ ካብ ትስዋእ ካልኣይ ዓመታ ኮይኑ ኣሎ ማለት እዩ። ንሳ ብጣዕሚ ተጫራቒት እያ። ኣብታ መኣዲ ከለና ኣነ ነገር ደልየ ፖ ፖ እብል፣ ንዑ ክጨርቕ ኢለ እየ። ንሳ ከዓ ትስእ ኢላ፣ እዛ ፈሲ እዚኣ ናይ ሓይልና እያ ትብል። ኣብታ መኣዲ ከዓ እሱ ጥራይ ዘሎ ወዲ ሓይላ። ወዲ እዚኣ ንዓያ ኢሉ ተሲኡ እምባጋሮ ገብር ማለት እዩ። ድሕሪኡ ዓሪቕናዮም ከም ብሓድሽ ኣብታ መኣዲ ንቕረብ እንዳበላዕና ከለና፣ "ዋ፣ ስምዒ እንዶ ንግስቲ፣ እዚኣ ሲ ከመይ ጌርካ ኣለሊኽያ?" ይብላና ከዓ። ትቕፅል? እ? ቀፂልካያ? እዎ፣ ቀፂለያ። ዋ፣ ኣንሕና ሲ ኣብ ሓይልና ተዋሪድና ኢና ትብል እዛ ጓል። ኣኼባ ክንገብር ከለና ድዩ፣ ፖለቲካ ክንመሃር ከለና ድዩ፣ እዚኣ ተዕገርግረና ነይራ ኢላ። ሕጂ ካብ ቀደሙ ንሱ እዩ ፈሳዊቱ እንደ ወዲ በቃ ኣይተመሳሕናን ውዒልና በስ። እምባጋሮ እንታይ ትዛረብ ኣለኻ? ሕጂ ክዝክራ ከለኹ ካብተን ደስሓቐኒ ፍጻሜታት ሓንቲ እያ እዚኣ። መቸም እቲ ህይወት ምቁር ነይሩ፣ ባህሊ ትገብር ገለ እቲ ሰብ ዳሕራይ ውድድር ነይሩ ናይተን ኣሃዱታት ማለት ሲ ወግዓ ውድድር ዘይኮነስ ካብቶም ናይ እንዳ ሓንቲ ቦጠሎንስ ዝበለፀስ ንሕና ክንገብር ኣለና ገለ ኢኻ ትብል። ሕጂ መንግስቲ ኣፈወርቂ ንብሎ ኣሎ ኣብዚ መኮንን ጥዕና ኣሎ ሕጂ ባሮንት ኣሎ ምስኡ ኮይና እታ ዜማ ናተይ እያ ኣመፃፅኣ ኣፈልጣ እያ ብዝኾነ ኣነ ክራር እየ ድሃርም ነይረ ሽዑ። መንግስቲ ከዓ ግጥሚ ገብር ገለ ገለ ንተሓጋገዝ። ሕጂ ካብ በሎ ጨፍልቆ ዶ ተወርወር ተወንጨፍ ገለ ድበሃል ሲ እዚ ፍርሕስ ካብ ቀደም ካብ ኣቦታትና ጀሚርካ ሲ ቅቡል ኣይነበረን። ስለዚ ኣንኳይ ንሕጂ ንሃገርና ንመንነትና ሲ ቀደም ከማን ዓሳክር ጥልያን ከይዶም ከለዉ ኣቦታትና ፈራሕ ሰብ ኣይፈትዉን እዮም ነይሮም። ሕጂስ ካብኡ ጀሚርና ሲ ፍርሒ ሕማቕ ምዃኑስ ሓንቲ ደርፊ ደይ ንገብር ተባሂልና ንጅምራ ማለት እዩ። ሕጂ ንጅምራ እሞ መእተዊ ከዓ ሓደ ከምዚ ኮሚክ ዝመስል ድራማ ዝመስል መእተዊ ንግበረላ ተባሂሉ ሓደ ንሊብያ ከዱ ክልተ እሞ እቲ ሓደ ፈሪሑ ይምለስ፣ እቲ ሓደ ከዓ ክሳዕ መወዳእታ መኪቱ ማዕርግ ሒዙ ይመፅእ፣ ፋረ ተኸዲኑ ገለ ማለት እዩ። ሕጂ እታ ሰበይቲ ሰብኣያ ደይ መፃ ዝደንጎያ ነቲ ሃዲሙ ድመፀ ትሓቶ፣ "ዋ፣ ደሃይ ናይ ዝሓውኹም የብልኩም እንዲ?" ገለ ትብሎ። መሬት ብኦሮፕላንን ብሃራርማታን ከምዚ ኮይና መሬት ትኪ ጥራይ ኮይና ደሃይ ይብለይን ከመይ ኢለ ከም ዝመፃኹ ከማን ኣነ ኣይፈልጥን እየ ገለ መለ ብላ። ኣይ እሞ ንሓውኹም ገዲፍኩም ክትመፁ ገለ ኢላ እታ ሰበይቲ ተማርር። መወዳእታ እቲ ሰብኣይ ይመፅእ፣ እቲ ክሳዕ መወዳእታ ወዲእዋ ድመፀ ማለት እዩ። ሕጂ ይመፅእ ፋረ ተኸዲኑ ገለ ዕልል ኢላ ትቕበሎ። እምቧ፣ ኣነ ደኣ ሰንቢደ ነይረ ከምዚ ኢሉ ገዲፉ፣ "እዚ ከልቢ ተኹሲ" እብሎ ነቲ ሃዲሙ ድመፀ ማለት እዩ። ኣይጥንጥን ቢልና እንዲ መፂኡ ገለ መለ ገለ እፈልጥ ኣምን ኣምን ንስኹም ጅግና እንዲኹም ገለ እንዳለ ሽዑ ናብ ደርፊ ትኣቱ ማለት እዩ። መእተዊ እዩ እዚ። ኣብቲ መእተዊ ሕጂ ኣይ ጭሕሚ ግርማ ከም ኣንበሳ ቆራፅ ዝሓመቶም ጠሓሒሳ ብልቑባይ ዘበልኩም ትርቡሊ ጨማታይ ሰናድር በታኽ ፈትሊ ኣብ ባይቶ ዝዕለል ሞያኹም ሓርበኛ ምዃንኩም ትብሎ። ሕጂ መንጎ መንጎ ካሱ ኣይዋ ሓቂ ኸይድ ብላ ንሱ ከዓ ተቐብል ኣቢሉ፣ ሰይኮታ ውቃበ ጥዑም ዕላል ምፅላል እያ ሽማታ ሰበይቲ ዘይምኖ ላዛ ፍቕሪ ምፅላል ተባሃጊ መልክዕ ስእሊ ማርያም ሃሪ ፀጉሪ ርእሳ ዝተፈትለ ኣቲ ከምዚ ናትክስ የለን ተዓደለ ዝብል። ሕጂ ካብዛ ኩላ ናይታ ደርፊሲ በዓል ወዲ ሓጀር ዝበሃሉ መራሕቲ መሳርዕ ነይሮም። ሕጂ ደቂ ኣምሓራ ኣሎ እቲ ወዲ ኣሎ ኢሎም ናይ ተራኸብና ነዊሕ ጌርና፣ ግን ነታ ብሉቕባሽ ትብልሲ ሒዞማ። እታ ብሉቕባሽ እኳ ስቕ ኢልና መፂኣልና ኢና ፅሒፍናያ እምበር። ማዕርግ እያ። ማዕርግ እንድያ፣ ግን ክሳዕ ደረጃስ ኣይንፈልጣን ኢና። ሕጂ ስዋ ምስ ፀገቡ ምስ ሰተዩ ገለመለ ብለካ ሎሚ ለይቲ ኣምሓራ እንተመፂኦም ብሉቕባሽ ከብል እየ ገለ ብሉ በዓል ወዲ ሓጀር። ሕጂ ከምዚታት ነይሩ መቸም። ፅቡቕ ነይሩ። ዋላ እቲ ባህሊ ሕጂ ማሰኛ ቀይርካ ንበር። እስከ ናብቲ ባህሊ እዚአን ጥራሕ ድየን ዘለዋኻ? ካልእ ኣለካ እዩ ዝክሮ ትኽእል? እዚ ኸማን ናብቲ ስራሕ ናይ ኦፕሬተር ስለ ንኣቱ ኢለ። ናይ ኦፕሬተር ስራሕ ከም እዚ ባህሊ ከም ተወሳኺ እንዲ፣ እቲ ቀንዲ መደብ ስራሕኻ እሱ እዩ ዝብለካ ዘለኹ እዩ። ግን ኣብቲ ዝብለካ ዘለኹ በዓላት ክኸውን ከሎ ካብ ድፋዕ ወሪድካ ምስኦም ትለማመድ፣ ባህልኻ ትገብር ማለት እዩ። ተባህልካያ ትገብር። ኣብ ሜዳ እኮ እንታይ ድመስልካ ኣይክእሎን እየ ዝበሃል ነውሪ እንዲ ነይሩ። ከም ዲክሽነሪ እውን ኣይነበረን። ኣብቲ ቃላት ናይ እቲ ውድብሲ እዚኣ ግበር ተባሂልካ ስቕ ኢልካ ትሰርሕ። ኦፕሬተር ጸኒሕካ ሃራሚ ክራር ትኸውን፣ ደራፋይ ትኸውን፣ ሕርሻ ኪድ ተኢሎምኻ ሓረስታይ ትኸውን፣ ኣውቲስታ ኩን ተኢሎምኻ ኣውቲስታ ትኸውን፣ ታንከኛ ኩን ተኢሎምኻ ኩሉ እዩ። ሕጂ ሲ ኣብ ገሊኡ እኳ ጠቒምና ክኸውን እንድዩ፣ ኣብ ገሊኡ ግን ኣብ ገሊኡ ከዓ ሃስየካ እዩ ማለት ናይ ኩሉ ፈላጥ ገይሩ እውን ከቕርበካ ክእል እዩ። ኣብቲ ህይወትካ ግን ዝሰርዓልካ ኣይክእሎን እየ ዝበሃል ነገር ኣይነበረን ኣብ ሜዳ። እሱ እውን ጠቒምና፣ ዝበዝሐስ ጠቒምና ክኸውን እየ ዝብል ክሳብ ሕጂ ማለት እየ። ብኦፕሬተር ዲኻ ወዲእኻ ኩሉ? እወ፣ ድሓር ኣብዚ ኣጋ መወዳእታ ፐርሰናል ገለ ኸውን ገለ እምበር ድሓር ስታፍ ገይሮም ነይሮም። ምስ ተሃረምኩሲ ብዙሕ ክሳይ ካብ ሓይሊ ቦጦሎኒ ሓሊፍካ ዲኻ ኣብኣ ኢኻ ወዲእኻየን? ሓሊፈ። ነቲ ናይ ቦጦሎኒ ስታፍ ምልክት ነይረ። ዳሕራይ ከዓ ፐርሰናል ኮይነ ካብ ቁሩብ እዋን ሰሪሐ ነይረ። ብኸምኡ እየ ወዲኤ። እስከ ስራሕ ናይ ኦፕሬተር ከመይ እዩ? ስራሕ ናይ ኦፕሬተር እንታይ በለካ፣ ምስዚ ሽዑ ዝነበረ ብግቡእ ኢኻ ትኸይድ። ኣብ ዓንበርበብ ኬድና ኢና ተማሂርና ንሕና። 3 ወርሒ ድዩ ገለ ኢና ተማሂርና። ሽዑ ቀሊል ኣይነበረን። ምክንያቱ ኩሉ እዮም ዝምህሩኻ። ክሳብ ናይ ሞርስ ገለ ከይተረፈ እዮም ዝምህሩኻ። ደልየ ብቁፅል፣ ዘይደልየ ከዓ እቲ ኮዳት ተማሂርካ ኢኻ ትመፅእ። ሕግታት ኣለዎ ናቱ። ምስጢራውነት ዶ ልዕሊ ኩሉ ከዓኒ እቲ ኣሃዱስ ኣብ ትሕቲኻ ምዃኑ እዮም ዝነግሩኻ። ምክንያቱ እታ ህይወት ናይቲ ኣሃዱ ኣብ ትሕቲኻ እያ። ኩሉ ግዜ እንተ ደኣ ርክብ ኣቋሪፅካ፣ ዝብለ ኩነታት እንተ ደኣ ክትከታተል ዘይክኢልካ፣ እቲ ሓላፍነት ክብድ ኢሉ እዩ። ሕጂ ንሕና ምናልባት ምስቲ ዳሕራይ ኣብቲ ሰራዊት ብፍላይ ሲ እቲ ዓቕሚ ዝነበሮ ሰብ እንዳጎደለ፣ እንዳጎደለ፣ እንዳጎደለ ምስ ከነ፣ ዳርጋ ንሕና ኢና እቶም ዓቕሚ ኣለዎም ንበሃል ተረፍናስ፣ እቶም ብቤት ትምህርቲ ሰውራ ዝመጻና ኮዳት ክመሃሩ ክእሉ፣ ረድዮ ክመሃሩ ክእሉ ኢሎም መደቡናስ ንሕና ኢና ነርና። እምበር እቲ ዓቕሚ ተማሃራይ ዝነበረ፣ ዓቕሚ ትምህርቲ ዩኒቨርሲቲ ዝበጽሐ እንዳጎደለ ከይዱ፣ ካልእ ደረጃ ዝነበሮ እንዳጎደለ ከይዱ ገለሲ ዳርጋ ኣብቲ ሓይልታት ክትሪኦ ከለኻስ ኣብ ሳልሳይ ራብዓይ ክፍሊ ዝነበሮ ሰብ እዩ እንዳበዝሐ ከይዱ እምበር እቲ ዓቕሚ ነበሮ ኣይነበረን። ንሕና ኢና በቃ ዝሓሽና ነርና። ሓቂ ሓይሽ እቲ ብቤት ትምህርቲ ሰውራ ዝመፀሲ ቁሩብ ቀለም ስለ ዝፈልጥ ከድምዕ ይኽእል ኢሎም ናብ ሕክምና፣ ናብ ኦፕሬተር፣ ናብ ገለ ናብ ገለ እቲ ናይ ሞያ ዝበሃል ስራሕ ናብኡ የእትዉና ነይሮም ማለት እዩ። ብኸምኡ ኢና ኣቲናዮ። ኣብ ተዋጋኢ ሰራዊት ዘሎ ኦፕሬተር? እዋ። እስከ ማዕረ ክንደይ ክብደት ናይ ስርሑ፣ ሓላፍነቱ፣ ሚስጥሩ፣ ብዙሕ ነገራት። እዛ ዝበልኩኻ እንድያ ኤፍሬም፣ እንታይ መሲልካ ሕጂ ኣብ ኦፕሬተር ኮንካ ትሰርሕ ከለኻ ህይወት ናይቲ ኣሃዱ ኣብ ትሕቴኻ እያ ማለት እዩ። ዝኾነ ሓበሬታ ንእሽተይ እንድሕር መሊቋትካ፣ ናይ ተጠንቀቕ መልእኽቲ እንተሓሊፋትካ ተሓታታይ ንስኻ ኢኻ። ኩሉ ግዜ ምክታል ናይ ጸላኢ ብመገዲ ኦፕሬተር እዩ ዝመጽእ ሓበሬታ ካብ ላዕሊ። ናይ ጠለፋ ዝልእኹልካ ኣሎ፣ ናይ ተጠንቀቕ መልእኽቲ መጸካ። ካልእ እውን ናይቲ ካብቲ ኣሃዱ ዝብገስ ሓበሬታ እኳ ብቐጥታ እውን ባዕልኻ ስለ ትሳተፎ ንዓ ዝግበር ክትበሃል ትኽእል ኢኻ። ብላዕሊ ዝመጽእ ሓበሬታ ግን ተሓታታይ ንስኻ ኢኻ። ሕጂ ክብደት ነይርዎ። ካብ ሓደ ግዜ ክነግረካ፣ እዚ 88 መጥቃዕቲ ዝገበርናሉ ናይ ናደው ምስ ፈረሰሲ፣ ኣነ ሽዑ ምልክት ሓይሊ እየ ነይረ። ዝገርመካ ካብ ኩናት ካብ ዝጅምር ኣብ ሓይሊ ክምደብ ከሎ ከዓ ካልኣይ ኣይነበረን፣ ዝበዝሐ በይነ እየ ነይረ። ሕጂ ኣብ ካልእ ኣሃዱታት ክትሪኦ ከለኻ ክልተ ኦፐሬተራት ገለ እዮም ዝኾኑ፣ ክልተ፣ ሓደ እዋን እውን ሰለስተ ዝኾንናሉ ነርና። መጀመርያ ዝተማሂረ ዝመጻኹሉ ማለት እዩ። ኣነ፣ ሓመድ ብርሃን ኣክላ ንብሎን ሳሙኤል ዓሊ፣ ሳሙኤል ካሕሳይ መዝገበ ንብሎን ሰለስቴና ናይቲ ሓይሊ ነርና ማለት እዩ። ዳሕራይ ግን በይነይ ዝኸውን ነይረ። ካብ 84 ሲ ዝበዝሐስ በይነይ ዝኸውን ነይረ። እቲ ኣብቲ ሓይሊ ማለት እዩ። ሕጂ እዚ ናይ ናደው ምስ ፈረሰ ንሕና ከዓ ግንባር ሓልሓል ምስ ኣጥቃዕና፣ ከድና ዕለት 1 ወርሒ 4 እቲ ግንባር ሓልሓል ኣፍሪስናዮ ማለት እዩ። ቀፂልና ጀንገሬን በፂሕና፣ እዚ ገምገም ጀንገሬን። ካብኡ ናይ ዕለት 5 ፈተነ ነይራ ብሮራ ቤት ገብሩ። እንደገና ተመሊስና። ሽዑ እዛ ዕለት 11 ብዙሕ ክሳራ ደጋጠመና ናይ ከረን ፈተነ። ኣብኣ ኣነ ምስታ ብጀንገሬን እንዳኣተወት ሓይሊ ምስኣያ ነይረ። ሕጂ ሕሰቦ ዳርጋ ሰሙን ሙሉእ ሲ ብወግዕስ ከይደቀስና ኢና እቲ ኩናት ነካይዶ ነርና ማለት እዩ። ድቃስ ተሰንፈካ እያ። ሕጂ ጀንገሬን ምስ በጻሕና ለይቲ ኣንሰሓቡ ተባሂሉ። ቅድሚ እንሰሓቡ ምበሃል እንታይ ትመፀኒ መልእኽቲ? ህፁፅ መልእኽቲ ኣለካ ተዳሎ ብለኒ እቲ ልዕለይ ዘሎ ኦፕሬተር ማለት እዩ። ሕራይ ፅናሕታ ኮድ ክሕዛ ኢለ ምስቲ ዋርድያ ብረት ሒዙ ዝነበረ ተጋዳላይ ከምዚኣ ኢለ ምስ ተፀጋዕዎ እታ ወረቐት ምስ ቀረብኳ እታ ወረቐት ንፋስ ወሲዳታ፣ ኣነ ድቃስ ወሲድኒ። እቲ ዋርድያ ከዓ ደቂሱ። ሕጂ ውድብ ሙሉእ ኣንሳሒቡ ከሎ ሓይልና በይና ተሪፋ። ብሙሉእ እቲ ግንባር ነበረ ሰብ በቦትኡ ተመሊሱ እዩ። ሰዓት 4ን ፈረቓን 5 ምስ ኮነ ብር ተበልኩ፣ እዛ ሬድዮ ኩላ ናባይ ጥራይ ትፅውዕ። ንስኻ ከዓ እ? ድቃስ ጠሊምካ። ኣነ ከዓ ድቃስ ወሲድኒ። ሕጂ ሃለው ተበልኩ፣ ክበልዑኒ ድዮም ገለ እዮም ደልዮም፣ በዓል ስምኦን ጥየብ እዮም ነይረ ሽዑ መራሕቲ በጠሎኒ ገለ መለ። በቃ ብቓልዕ ሽዑ እነግሩኒ ማለት እዩ። ካብታ ዘለኻያ ትኽ ኢልካ ናብታ እተበገስካያ ሕጂ ይብሉኒ። መሬትካ በሪሁ እዩ። ዋ፣ መዓት ፈኸራ ነይሩ። ወይ ነቲ ሓይሊ ብሙሉእ ሽዑ ነጊርካ ማለት እዩ። እወ፣ ያላ ተበገሱ ኢለ ማለት እዩ። ሕጂ መዓት ፈኸራ ነይሩ። ሽዑ ዝገድፉኒ ከማን ኣይመስለን፣ ክኣስሩኒ እዮም ጥራይ ዝብል ነይረ። ካብኣ ንወፅእ ወፂና፣ ኣጋጣሚ ኡ CCP ነይራ ኣብቲ ንጀንገሪ ሙሉእ መዓልቲ ምስ ፀረ ነፈርቲ ሒዛ ትዋጋእ ድዋዕለት። ንሳ እውን ብዙሕ ማህረምቲ ነይርዋ። ንዓ ጎሲሶም ከውፁ ምስኣ ኣርኪብናያ ፍርቂ ዓቐም ሕጂ እዛ ናይ ሓልሓል ተደይብ መገዲ ዘላ እሳ ኣይኮነትን ነይራ። ካብኣ ንሓልሓል ክትከይድ ከለኻ ሲ ካብኣ ንየማን ኣላ ሓንቲ ስንጭሮ ብኣያ ነይራ እታ መገዲ። ብኣ ትኽ ኢልና በታ ወረድናያ ብኣ እንደገና ተመሊስና ማለት እዩ። እቲ ኩነታት ቀጻሊ ስለ ዝነበረ ግን ኣየርከብሎይን እምበር፣ ወዲ ጽገ እውን ሽዑ ብዙሕ ብዛዕባ ተዛሪብኒ ማለት እዩ። ወዲ ጽገ ዝበሃል መራሕ ሓይሊ ነይሩ። እንታይ እቲ ክሓዙለይ ደይ ትብሎም ወይ ገለ መን ክሕዘ፣ እቲ ዋርድያ ባዕሉ እንዲ ደቂሱ ምሳይ ዝነበረ ገለ ኢለዮ። ብዝኾነ ብድሕሪኡ ናብዚ ድሕሪ መስመር መጺና፣ ካብኡ ሮዳ መንሳዕ መጺና፣ ሮዳ መንሳዕ ከዓ ከባድ ማህረምቲ ምስ ተሃረምኩ ብኣጌራ እታ ጉዳይ ተረሲዓ፣ ሕክምና ዓመት ኸውን ደቂሰ። በቃ ሕጂ ሲ ኣለዋ ዲ ተቐጻዕ ክኾን ስህልዋን እየን። ኣብ ከምዚ ሕጂ እቲ ሓጋዚ ወይ ካልኣይ ኦፕሬተር ኣገዳሲ ዝበሃል ማለት እዩ። እወ፣ ሓደ ብጣዕሚ። ክድቅስ ከሎ እቲ ሓደ ከዓ እወ። ነቲ መልእኽቲ በይንኻሲ፣ ይቕበልን ይህብን። በይንኻስ ድካል ኣይኮነን። ዝኾነ ስራሕ ሲ በይንኻስ ከቢድ እዩ። ስለምንታይ ደቂስካ? ድኻም ሰሙን ሙሉእ እኳ ኢና ጌርና። ሕሰብ፣ ካብ ዕለት 1 ሲ ክሳብ ዕለት 11 እቲ ኩናት ኣይዕረፈን ነይሩ። ናይ በዓል ብሮራ ቤት ገብሩ ተጠዊና ድፈተናዮ ነይሩ። እቲ ሓልሓል መሰፍርና ናይ በዓል መንሸቢኮ ነይሩ። ገለ እቲ ኩናት ሲ ኣይዕረፈን ነይሩ። ሕጂ ብጣዕሚ ድኻም ነይሩ፣ ክብደት ነይርዎ። እቲ ማለት ድቃስ ከዓ ካብ ቁፅርካ ወፃኢ እዩ ዝኸውን። ሓደ ግዜ ኣንተይ ምናልባት ኣይዕለልኩኻን እምበር 84 ተሰነይ ክንሕዝ ከለና ሲ ኣብ ጉዕዞ ስለ ዝቐነና ሓደ ተጋዳላይ ካብ ከረን፣ ካብ ተሰነይ ንዓሊ ግድሪ ቀፅሉ ምስ ተባሃልናስ ጊንድዕ ኣለዎ እቲ ጎላጉል ርኢኻያ? ጊንድዕ ኣሎ ኣብ መንጎ ተሰነይን መንጎ ዓሊ ግድርን ሲ እቲ ጎላጉል ጊንድዕ ድመለ እዩ። ሕጂ፣ ቅድሚት ዝነበረ ነቲ ናይ ዓሊ ግድር ዘሎ ጸላእ ከጥቅዕ ምስ ከደስ ተሰሪዕና እንዳኸድናስ ኣብ መንጎ መስርዕ ጠጠው ኢሉ። ብድሕሪት ነበረ መራሕ በጠሎን ከዓ ሳርጎን እዩ ነይሩ። ብኣታ ሰሓበ ባ ቀልጥፍ፣ ቀልጥፍ ባ እብሎ። ኣነ ደኣ ተጸጊዐ እንደ ዘለኹ ኣትየ እኮ እያ ተኹሲ ክጅምር እየ ይብሎ ማለት እዩ። እቲ ቅድሚት ዘሎ ከዓ። ዋ መን ደኣ እዩ ጠጠው በሊሉ ዘሎ? ኣይፈለጥኩን። ከይድካ ተረኣኻስ ተጋዳላይ ነቲ ጊንድዕ ርእይስ ጠጠው ኢሉ ብጻይ መሲልዎ እኳ እዩ። ሕጂ ድቃስ ዘይገብሮ ነገር የብሉን። ተረኣኻስ እቶም ድሕሪኡ ነበሩ ከዓ ጠጠው ምስ በለ ንሱ ኮፍ ኢሎም ከዕርፉ ጀሚሮም። ኣብ መንጎ ሰፋሕ ኢላ ኩላ ደስ ብድኻም ማለት እዩ። ሕጂ ድቃስ ከዓ ኦፕሬተር ኩን ዋላ ካልእ ኮንሲ ድቃስ ብጣዕሚ ከባድ እያ። ድሕሪ ኣብታ ሰዓታ ንእሽተይ ቀም ተደቢልካላ፣ ክትቆጻጸር ኣይትኽእልን ኢኻ። ምናልባት፣ ሳርጎን ትብሎ እወ። እስከ ብዛዕባኡ ንገረኒ። ተደጋግመለይ ኣለኻ እታ ቃል እሞ። እወ፣ ሽዑ ምስ እየ ነይረ፣ 84። ሓጻር እንድያ ነይራ። እንዳበጠሎኒ ድሕሪ ሰላሕታት ናይ ሰላሕታት እዚ ኣብዚ ከባቢ በዓል ፈኒክ ገለ ንረሀይ ምስ ተገማገምና፣ ህዝባዊ ግንባር ሽዑ እንታይ ከም ዝርዳእኒ፣ ሻድሻይ ወራር ከይዕረፈ እንደገና ሰላሕታት ስለ ዝመጸ፣ ገለ ቁሩብ ናይ ተተኳሲ ጸገም ነይሩ መስለኒ። እንታይ ይገብሩ? ብኔው ተጠዊና ብሩባዓን ሰባ ወሪድና ሲ ንመለብሶስ ብምብራቓ ክንኣትዋ ኢና ንሕና ከይድና ነይርና። ሕጂ እታ ኩነታት ምስ ፈሸለት ካብኡ ተመሊስና፣ እቲ ግንባር ተታሒዙ እንዳ ቡምባ ዶ ይተሃመል ዶ ጭፌታ ዶ ፈኒክ ዶ እንዳ መቃብር ዶ መርከብና ዶ ከምኡ ኢልካ ክሳዕ ደብረ ሳላ ዝተኣሳሰር ሽዑ ተታሒዙ እቲ ድፋዕ። ሕጂ ብኣ ምስ ሓዝና ኣነ ካብታ ሓይሊ ተሳሒበ ምልክት ኣብታ እንዳ ቦጠሎ ንኸውን ምስ ኣርጎን ካብኣ ንተሰነይ ንኸይድ ማለት እዩ። እዛ ናይ ተሰነይ መጥቃዕቲ ንገብራ። ተሰነይ በፂሕና ምስ ተመለስና ናይ ተሰነይቲ ታሪኹ ነዊሕ እዩ። ካብኡ በፂሕና ምስ ተመለስና እሱ መራሒ ሓይልኻ ድዩ ደሎ መራሒ ቦጠሎንኻ? መራሒ ቦጠሎኒ። 83 እኮ ካብ መራሒ ሓይሊ ንላዕሊ ምቅያር ምስ ተገብረ እሱ እንዳ 77 ገለ እዩ ነይሩ ኣባና መፂኡ ማለት እዩ። ሽዑ ብሓንሳእ ነርና ማለት እዩ። ኣነ ምስኡ ነይረ በይነ ከማ ነይረ ሽዑ። ካብኡ ኣብ ጎልጅ ቀኒና ካብኡ እንደገና ንሓልሓል ናብቲ ቦታና ተመሊስና ከም መደብ ከዓ ንፀጋም ንየማናይ ሸነኽ ጫፍ ደመቃይ ዝበሃል ቦታ ኣብኡ ነርና ማለት እዩ። ብድሕሪኡ እታ እውን ሓንቲ ሕማቕ ኩነታት ኣጋጢማህና ነይራ። ሳርጎን ድሕሪኣ እዩ ድሃድም ከምቲ ንሰምዖ ተነቒፉ ገለ እዮም ዝብልዎ ኣብቲ ናይ ሓለፍቲ ገለ። ድሕራይ ግን ካብኣ ናብ ፀላኢ ይኣቱ እሱ። እቲ ነቐፌታ ክፃወሮ ይከኣለን? ክፃወሮ ድዩ ዘይከኣለ እቲ ነቐፌታ? እወ ከምኡ እዩ ድመስል። ምክንያቱ እንታይ መሲልካ ኣብ ሜዳ ሲ ከምዚ ብኩነታት ብናትካ ሸለልትነት ዝመፀ ሳዕቤን ገለገለ ንክትሕተት ኣዝዩ ከቢድ እዩ ነይሩ ብጣዕሚ። ከምዚ ስኢልካ ሸለል ዝበሃል ኣይነበረን። ሕጂ ድኽመታት ንሕና ሕጂ ከም ተራ ሰባት እንታይ መሲልካ ዓቕምና ኣይኮነን። ከምዚ ጉድለት ነይርዎ ከምዚ ተባሂሉ ገለ ክንብል ኣይንኽእልን ኢና። ኣይደረጃናን እዩ ጥቕኦም ኣይኮናን። ግን ከምቲ ዳሕራይ ዝተነግረና ድኻማት ነይርዎ እዩ። ኣብታ ምፍራስ ናይታ ድፋዕ ደጋጠመና ክሳራ ሲ ድኻማት ነይርዎ ተባሂሉ እዩ ተነቒፉ። ሕጂ ካብኣ እዩ ክፃወራ ደይከኣለ። ኣነ ኸማ ናብ ገፁስ ኣንብብ ነይረ ምሻ ኣለካ ድዕጉምነት ገለስ ሪአሉ ነይረ ቅድም፣ ክፃወተካ ፍትን ክዕልለካ ፍትን ገለመለ ኣካዳሚ እውን ምህረና ስለ ዝነበረ፣ ኣነ ከም ውልቀ ሰብ ፈትዎ ነይረ ማለት እዩ። ቁፅርን እንግሊሽን ስቱዲ ምህረና ነይሩ። ደረጃ ትምህርቲ እውን ደሓን እዩ ነይሩ ሳርጎን። ከምቲ ዝብለና ነበረስ፣ ኣነሲ ክረምቲ ክረምቲ እንዳሰራሕኩ እየ ተማሂረ። ክሳብ ፃህያይን ገለ ንዓሊ ግድር ከይደ፣ ብድሕሪኡ ትምህርተይ ይቕፅል ነይረ። ሕጂ ትምሃሩ ኣለኩም ገለገለ እብለና ነይሩ። ሕጂ እታ ዝነበረና ሓፃር ሌላሲ እታ ኣሃዱ ብምሉኡ ፈልጦ እንድዩ። ሕጂ ኣብኣ እታ ኩነታት ክፃወር ኣይከኣልን። ከም ዝኸደ እየ ንፈልጥ ኣነ። ንፀላኢ ድሂቡ ማለት እዩ። ኣንፃርኩም ገጢሙ ዶ ሽዑ ብድሕሪኡ? ገሊኦም ሲ ንፀላኢ ኢዶም ሂቦም ተጋደልቲ እውን ዋላ ንፉዓት ተዋጋእቲ ናይ ኩናት ዝነበሩ ብዙሓት ኣለዉ። እወ። ንፀላኢ እውን መሪሖም እንደገና ነቲ ገድሊ ኖ፣ ኖ፣ ንምጥፋእ ኣብ ዝፅዕሩ ነይሮም። ሽዑ እሱ እንታይ ገይሩ? ተገሊፅልና። እታ ቦታ ፀላኢ ድሕደገና ኣብ 4 ወርሒ ከም ብሓድሽ ኣጥቂዕና ተቆፃፂርና ኢና። ብምሉእ ንብረትና ከም ብሓድሽ ረኺብናዮ። ኣብ ተሰነይ ተኸደንናዮ ክዳውንቲ ፀላኢ ወሲድዎ ነይሩ። ኣብኡ ሃንደበት ስለ ዝተዓወተልና ቴባትና ይትበል ገለ ይትበል ሽዑ መዓሽሻ እዩ ነይርና ናይ ተሰነይ። ኩሉ ወሲድዎ ፀላኢ። እንደገና ኣብ 4 ወርሒ ከዓ ነታ ቦታ ከም ብሓድሽ ሒዝናዮ ተቆፃፂርናዮ ማለት እዩ። ሽዑ መግለፂ ተገይርልና ሳርጎን ሽዑ ነብሱ ቀቲሉ ኣሎ። ኣበይ? ኣብ ኣስመራ ነብሱ ከም ዝቐተለ ተነጊርና ማለት እዩ። ኢዱ ኣትዩ ናብዝስ? እወ። ኢዱ ሂቡ ኣትዩስ? ነብሱ ቀቲሉ ኢሎምና። ባዕሉ? እወ፣ ከምኡ ተገሊፅልና ማለት እዩ። እቲ ናብቲ ኩነታት እንዳኣተና ዳሕራይ፣ በቃ ብኣያ ትውዳእ ናቱ ታሪክ። ዋላ ሓንቲ ክስታይ የብላን። ሽዑ እስኻ ኦፕሬተር ናቱ ነይርካ? እወ፣ ኦፕሬተር ምስኡ ነይረ። እስኻ ከይተነቐፍካን? ኣይተነቐፍካን? ኖ፣ ኖ፣ ኣነ ኣጋጣሚ ኣብታ ኩነታት ከመይ ነይሩ መሲልካ? ሳርጎን ሸዓ መዓልቲ እታ ኩነታት ደጋጠመና ምስ ሓደ ተኽለ ወዲ ፋኖ ንብሎ ምልክት ካልእ ነይሩ። ንፀጋም ሸነኽ ነይሩ፣ ንየማን ሸነኽ ጫፍ ንሩባ ሰበር ተብል ኣብኡ ሓንቲ ጋንታ ነይራ፣ ናብኣ ከይዶም ነይሮም። ኣነ ከዓ ምስ ብርሃነ ሃይለ ኮይንና ከዓ ሞርታር ክንሕብር ውሽጢ ድፋዕ እተው ኢልና። ሕጂ ፍታ ውሽጢ ድፋዕ ምስ ኣተና፣ እቶም ተጋደልቲ ዝከኣሎም ተኸላኺሎም ማለት እዩ። ኩሉ ዋላ ቡምባታት ጌርካ ገለ ጌርካ ዳሕራይ መወዳእትኦም ብደናጉላን ብገለን እዮም ፈቲኖም። ዳሕራይ ግን ሃንደበት ሩግ ኢልዎም ብርጌድ ሙሉእ ፀላኢ እንታይ ክገብሩ እዮም ብጥይት ዘይብሎም ተጋደልቲ። እታ ድፋዕ ቆፃፀራ ማለት እዩ ፀላኢ። ንሕና ድሓዝካ ሒዝካ ውፃእ ከከም እግርኻ እዩ ኮይኑ ሽዑ። ከከም እግርኻ ኮይኑ ወፂኡ፣ ሳርጎን እታ ናቶም PRC እውን ታንክ ስለ ዝሃረመታ ኣንቴና ኣንገለ መለን ኣይሰርሐትን። በቃ ሽዑስ ኩሉ ሕንፍሽፍሽ ኮይኑ እዩ። እሶም ተጠውዮም ብከባቢ ናይ ሩባ ዕዋን ንብሎ ኣሎ ንደብረ ሰላ ሸነኽ ደብል ብኡ ተጠውዮም ወፂኦም። ንሕና ከዓ ኮታ ሽዑስ ሕማቕ እዩ ነይሩ እቲ ኩነታት። ብሓፂሩ ብዙሓት ተጋደልቲ ተማሪኾምና፣ ብዙሓት ተሰዊኦምና። ንሕና እውን ኣብ ኢድ ፀላኢ ከይንኣቱ ፈሪሕና ነርና። ምስ ካልኣይ እንታይ ንግበር ተባሂልና ክልቴና ሓንቲ ቡምባ ነይራቶ እሱ። ሕጂ ወልደ ኣብ ዝግድ ብሎ ኣሎ ኣብ ኣዛዚ ብርጌድ ገለ ኣሎ። ናይቶም ሓንቲ ሓይሊ መፅያ ነይራ ናይ እንዳ 35 ትበሃል ናይዞም ዞባዊ ሰራዊት ኣብኣ ነይራ በዓል ጫዕሎ ድብሎን ሓደ ከዓ ወዲ ኣንጠንዮስ ድብሎ ኣሎ መስለኒ። ወዲ ኣንጠንዮስ እኳ ኣይተራኸብናን እምበር ኣሎ፣ ኣሎ ብሉኒ እዮም። ሕጂ እሱ ሓንቲ ቡምባ ነይራቶ፣ እሞ እንታይ ንግበር? ካላስ ንካረጅ ዶ ገለ ኢሉኒ። ዋ፣ ጽናሕ ክንፍትን ኢና ኢለዮ፣ ፈቲና። ብሓንቲ ስንጭሮ ርእሰ መስዋእቲ ክትፍጽሙ ማለት ድዩ? እወ፣ ክልቴና። በታ ቡምባ? በታ ቡምባ ናቱ። ሕጂ ንፈትን ካ ኢለዮ ኣነ። ሕጂ ፈቲና። ናብቶም ዝተሓዙ ዝነበሩ፣ ነብሶም ዝቐትሉ ዝነበሩ ተጋደልቲ ናብኦም ስለ ዘድሃባ፣ ንክልቴና ኣየስተውዓላናን። ሓደ ምሩጽ ዝብልዎ ናይ ከቢድ ብረት ወዲ ግን፣ ምስቶም ሞርታር ሒዞም ዝነበሩ፣ ንዓና ምስ ረኣየ እሱ ከዓ እግሪ እግርና ስዕብ። ኣብቲ እግሪ ጎቦ ምስ በጻሕና ሽዑ ተኸታቲለናና። እዚ ኩሉ ጠያይት ናባና ዝኒበንኦ። ኣነ ንሱን ወፂና፣ እቲ ሳልሳይና ኣብኣ ተሰዊኡ ይተርፍ። ድሕሪኹም ዝነበረ? እቲ ድሕሪና ዝነበረ፣ እወ፣ ምሩጽ ዝበሃል፣ ዋላ ሓንቲ ክንገብሮ ይንኽእል ኢና። ኣብ ኣውዲቖ ርኢናዮ፣ ንሕና ወፂና ማለት እዩ። ንሕና ጥይት የብልና፣ ገለ የብልና ኢና። ዋላ ሓንቲ ይነበረናን። ሕጂ ናተይ ሓንቲ ተዓጻፊ ካላሽን ከምዛ ሓንቲ እግራ ነይራኒ፣ ግን ጥይት ኣይነበራን። ትኺልና ወፂና ማለት እዩ። ኣብዛ ጠቕሳ ዘለኻ ውግእ ብዙሓት ተጋደልቲ ከም ተሰውኡ፣ ከም ዝበልካ እውን ዝተማረኹ ነይሮም፣ ዝቆሰሉ እወ፣ ነይሮም ተማረኹ እሞ ነይሮም ብዙሓት፣ እወ። ቆሲሎም ዝተማረኹ ከዓ ነይሮም ተጋደልቲ እሞ እስከ ትዝክሮም? እወ፣ ዝክሮም። ዝተሰውኡ ከምኡ እውን ዝተማረኹ። እወ፣ ስዋኣት እሞ ብዙሓት እንድዮም። ኣብ ቅድሜና ሕጂ በዓል ሰሚራ ነይረን፣ በዓል መጸልመት ንብሎ ወዲ ቀሺ ነይሮም፣ በዓል ዝብለካ ድሕሬና ተሰውኡ ነይሩ፣ በዓል ኣለዉ ነብሶም ዝቐተሉ፣ በዓል ጨዓሎ ዲታ ዝብሉ፣ ዋላ ጨንዓይ ድዩ ነብሱ ዝፈጀረኡ ብዙሓት እዮም ነይሮም። ብዝኾነ ግን እንደ ግዜ ወሲዱ ተማሪኹ ከዓ በዓል እዛ ዓፍየት በሪ ሕጂ ኣብ ሳይዳ ከማን መፅያ ነይራ። በዓል ቴድሮስ መንግስተኣብ ንብሎም ሳና ኦፕሬተር ካብ ቤት ምሰወራ ዝመፀ ኣብኣ ተማሪኹ ድሓር ኣብ ሰንበር ረሺነንኦ። በዓል ጓል ሚዕተ ትበሃል ኣለዋ ሕጂ ብህይወት ኣላ። ዳሕራይ ዝመፀት ማለት እዩ ተማሪኻ ሽዑ። በዓል ማርያም ባድመ ድያ እታ ትበሃል ነበረት። በዓል መምህር ተኪ ብዙሓት እዮም፣ ብዙሓት፣ ብዙሓት ተታሒዞም ሽዑ ብዘይ መጠን። እታ ኣሃዱሲ ሕማቕ ኣጋጣሚ ኣጋጢምዋ፣ ሕንፍሽፍሽ ኣትዩና በቃ። ብድሕሪኡ እዋ። ዝጸንከረ ኩነታት ኣበይ ኣጓኒፍካ? እዋ፣ እንታይ ዝጸንከረ ዳ ኩሉ ጽንኩር ናይ ኩናት ዳ ደይ ካብኡ ናብኡ። ጽንኩር ዳ ኩሉ እዩ ጽንኩር። ኩናት ኩሉ ኩናት ዳ ጽንኩር ኩሉ እዩ። ጽንኩር እዩ። ካብኡ ናብኡ ግን ኣብ ነዚኣ ሕጂ ዝጸንከረት እያ እዛ ክትጠቕሳ ዝጸናሕካ ናይ ሓልሓል። በል ኣነ እዚኣ ሕጂ ከም ፍጻሜ፣ ፍልይቲ ፍጻሜ ኮይና እምበር፣ እንድዒ መጀመርያ ዝሰንበትኩሉ ድዩ ዋላ መጀመርያ ከም ፍላሽ ኣብ ሓንጎለይ ዝኣተወ ጉዳይ ኮይኑ፣ እዚ ዝኸድናዮ ብኣሞይ ናቕፋ፣ ንሱን እዚ ናይ በዓል ትክሰን ጥራይ ዝዝከረኒ። እዚ ሕጂ ናይ በዓል ታባ ውፍያት? ናይ በዓል ታባ ውፍያትን እዚ ናይ በዓል ትክሰን፣ እዚ ናይ በዓል ሓሙኽሽቲ። ናይ በዓል ሓሙኽሽቲ እዚ ፈጺምካ ክድገም ዘይክእል ስራሕ እዩ። ስማዕ እንዶ ኣርባዕተ ታንኪ ንሓንቲ ጋንታ ከጭፍጭፋ ከለዋ እንታይ እሞ ከዓ ብየማንን ብጸጋምን ማለት እዩ። ብክልተ ጎኒ ኮይነን ሞርታራት ገለ ከቢድ እዩ ብጣዕሚ። ሕጂ እዚ ዝብለካ ዘለኹ ናይ ሓደ መዓልቲ ናይ ገለ ስለ ዝኾነ እቲ ፍጻሜ ከምዚ ብዙሕ ኣይደጋገመካን እዩ ኣብቲ ክሳይካሲ ኣብ ርእስኻስ ብዙሕ ኣይመጸካን እዩ እምበር ጽንክርቲ እያ እወ። ከም ጽንካር እዛ ጽንክርቲ ሕጂ በዓል ዓፍየት ኣይረኣኻያ ክትኸውን ኣብ ሳይዳ እምበር ብጣዕሚ እያ ትስምዓካ እቲ ዘጋጠማ ኩነታት ገለሲ ብጣዕሚ እያ ትስምዓካ። ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርሱን ስምዒት ባዕዳውያን ነጺግካ ብድሁ ብምባል ንጉዳይ ሃገርካ ድሕር ከይበልካ ገና ብዕሸልካ በጃ ህዝቢ ኮይንካ መንበሪ ቃልሲ መንእሰይ ሓድሽ ወለዶ መንእሰይ ወኸራ ዳንኬራ ገዛኢ ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርሱን ስምዒት ባዕዳውያን ነጺግካ ብድሁ ብምባል ንጉዳይ ሃገርካ ድሕር ከይበልካ ገና ብዕሸልካ በጃ ህዝቢ ኮይንካ። ክቡራትን ክቡራንን ተኸታተልትና፣ ምስ ተጋዳላይ ወደባይ ኣብ ዝመጽእ ግዜ እውን ሳልሳይ ክፋል ዛንታ ናይ ህይወቱን ቃልሱን ከዘንትወልና እዩ። ንሎሚ ኣብዚ ክኣኽለና እዩ። ሰላም ወሰናይ፣ ዓወት ንሓፋሽ። ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርሱን ስምዒት ባዕዳውያን ነጺግካ ብድሁ ብምባል ንጉዳይ ሃገርካ ድሕር ከይበልካ ገና ብዕሸልካ በጃ ህዝቢ ኮይንካ መንበሪ ቃልሲ መንእሰይ ሓድሽ ወለዶ መንእሰይ። ገና ብዕሸትካ ወይለ።